ኣነ ግርም እዩ ዝብለኒ። ንሓንቲ ጓል ኣንስተይቲ ኣመንዝራ ጌርና እንተሓሲብናያ፣ ንሳ ክብረታ ዘይትእክብ፣ ንሳ ንኹሎም ሰባት ተስሕት ኮይኑ ይስምዓና። ግን እቲ ሓቂ ክነግረኩም፣ ኣነ ኣብቲ ህይወት እቲ ዝነበርኩ ሰብ እየ። ብዙሓት ሰባት ንዓይ ክጸርፉኒ፣ ምስ ኩሉ ሰብ እያ ትሓድር እንዳበሉ ክሽምጥጡለይ ከለዉ፣ ሓደ ነገር እየ ኣብዚ ሕጂ እዋን ኮይነ ዝሓስብ። መቸም እታ ጓል ጥራይ በይና ኣይትድቅስን እያ፣ እታ ጓል ጥራይ በይና ክትምንዝር ኣይትኽእልን እያ። ናይ ግድነት ዘመንዝራ ወዲ ኣሎ። ንዑ ደኣኸ ስለምንታይ ኣመንዝራ ዘይንብሎ? ስለምንታይ ነታ ጓል ጥራይ ክብደት ንውስኸላ? ስለምንታይ? ንሕና ምስ ወለድና ሽዱሽተ እስትንፋስ ኢና። ብጎረባብትና ይኹን በዝማድና ኣዚና ፍሉያት ስድራ ቤት ኢና ኔርና። ብፍቕርና ኣዚና ፍሉጣት። ብለውሃት ኣደይ ብትሕትናኣ፣ ኣቦይ ከኣ ብጻዕሩ ብድፍእ ድፍእ ምባሉ ብብዙሓት ሰባት ኢና ንድነቕ። ኣቦይ ኩሉ ሳዕ ዝመኽረና ዝነበረ፣ "ዘን ደቀይ፣ ፍቕርኽን ብገለ እኳ ከይቅንስ ተጠንቀቓ ኢኽን። ፍቕሪ እንድሕር ዘይብልክን ኣብ መንጎኽን ፍሕፍሐ ተተላዒሉ፣ ካብዚ ቀዳማይ ኲናት ዓለም ዝበሃል ኣዝዩ ክብርትዕ፣ ኣምላኽ ከኣ ኣይፈትዎን እዩ። ስለዚ ዘን ደቀይ ጥንቅቕ በላ ኢኽን" ኢሉ ኩሉ ሳዕ ካብ ቤት ትምህርቲ ምስ ተፈደስና፣ ዕዮ ገዛና ምስ ሰራሕና ዝመኽረና ዝነበረ ምኽሪ እዩ። ሓንቲ ጥቕሲ ከኣ እባ ረሲዐልኩም። "እንሆ ኣሕዋት ሓቢሮም ክነብሩስ ክንደይ ጥዑምን ክንደይ ሰናይን እዩ እኳ ዝበሃል" እንዳበለ እዩ ንዘረብኡ መቐረት ዝውስኸሉ ዝነበረ። በዚ ዘረባ እዚ ኣዚና ኢና ሕጉሳት። ምኽንያቱ ዓርክና ክኸውን ዝኽእል ኣቦ ኣለና ኢልና ስለ ንኣምን። ምስ ዝኾነ ይኹን ኣይነማኽርን ኢና። ዝኾነ መሓዙት ከኣ የብልናን። ብፍላይ ኣነን እታ ምንኣስ ሓፍተይን ክልቴና መሓዙት ኢና። ኣማኻሪና ከኣ ባባና እዩ ነይሩ። መነባብሮና ከኣ ደሓን እዩ ነይሩ። ኣቦይ በቲ ድፍእ ድፍእ እናበለ ዝሰርሖን ኣደይ ድማ በታ ኣብ ውሽጢ ገዛ ኮይና ብኢደ ጥበብ ትሰርሖ ዝነበረት ናይ ላኻ ስራሓት ቡይና ንናበር ነይርና። ኣብ ትምህርትና ከኣ ኣምላኽ መስገን ነሐጉሶም ኢና ነይርና። ብፍላይ ኣነ ቀዳመይቲ ናይ ዩኒት እንዳወጻኹ እየ ንትምህርተይ ዛዚመዮ። ሓደ ግዜ ግን ነዚ ምዉቕ ስድራ ቤት ከብርድ ድኽእል ሓሳብ፣ ከብርድ ድኽእል ኣርእስቲ ክለዓል ጀመረ። እሱ ኸኣ ደሃይታ በኹሪ ሓፍትና ድሕሪ ክንደይ ዓመታት ረኺብና። ምንኣስ ነዛ በኹሪ ሓፍተይ ከኣ ምስ መሓዙተይ ሓደ ስራሕ ረኺበ ኣለኹ እሞ ክሰርሕ ኢላ ምስ ከደት፣ ድሕሪኡ ድሕሪ ሓደ መዓልቲ ተመሊሳ ኸኣ መሊሳ ናብቲ ስራሕ ምስ ተመልሰት ብኡ ጌራ ደሃያ ካብ ዘይንረክብ ነዊሕ ዓመት ኢና ጌርና። ኣደይ ጓሂ ከጥቅዓ ጀመረ። እቲ ትሰርሖ ዝነበረት ላኻ በቃ ተስፋ ከቕብጻ ጀመረ። ምኽንያቱ እታ ቦኽሪ ሓፍታ ድሕሪ ክንደይ ዓመታት ደሃያ ረኺባ፣ ግና ኸኣ ከምቲ ዝድለ ደሃይ ዘይትገብረላ። እዛ ምንኣሳ ኸኣ ናበይ ከም ዝኸደት ኣሰራ እኳ ኣይተረኽበን። እምቧእ ኣነስ እንታይ እየ ክገብሮ? ኣነስ ደቀይ ናበይ ናበይ እየን ዝብላ ዘለዋ እንዳበለት ብእህህታ ኣካላታ ጥዕናኣን ክትንከፍ እዩ ዝጀመረ። ወላዲ ኣቦይ ግና ናይ ነገር ሰብኣይ ኮይንዎ ኩሉ ኣብ ከብዱ ገይሩ፣ ከብድኻ ሓምሊ ምልኣዮ፣ ዝባንካ ወዲ ኣቦይ ኣይርኣዮ ግዲ ኮይንዎ፣ ነዚ ኩሉ ነገር ኣብ ልቡ እዩ ዝዓቑሮ ነይሩ። ሓደ ግዜ ንሕና ትምህርቲ ኣብ ዘይነበረና ግዜ፣ "ዘን ደቀይ፣ ኣነን ኣዴኽንን ናብዚ ዓድና በጺሕና ክንመጽእ ኢና። ሓዘን ኣጋጢሙ ስለ ዘሎ፣ ድብስ ኣቢልናዮም ክንመጽእ ዘን ደቀይ። ኣይንደንጉን ኢና። እንተ ደንጎና ክሳብ ሰዓት 6 ናይ ምሸት ኢና" ኢሎም ናይ ንግሆ ሰዓት 9 ምስ ወጹ ከም ዝኣተዉ ኣይነገሩናን። ንሕና ድማ ኣዚና ተሻቐልና። እንታይ ኣጋጢምዎም ኢልና ድማ ብናይ ጎረባብቲ ሞባይል ጌርና፣ ኣነ ስለ ዝፈልጣ ኸኣ ናብ ባባ ደወልኩ፣ ናብ ማማ ደወልኩ፣ ዝምልሰለይ ኣካል ግና ሰኣንኩ። ኣጋጣሚ ግና "ሄሎ፣ መን ክብል?" ምስ በሉ፣ "ዋእ፣ መን ደኣ እዩ? ናይ ባባ ኣይኮነትን ድያ እዚኣ?" እንዳበልኩ ተሻቒለ ሓተትክዎም። እንተኾነ ግን ንሳቶም ጽቡቕ መልሲ ክህቡኒ ኣይከኣሉን። ተሸርሺረ ኸኣ ብዙሕ ሕቶታት ክሓቶም ጀመርኩ። "እንታይ ኢና ኮይንና? እንታይ ኮንኩም? ንገሩኒ እቲ ሓቂ" እንዳበልኩ መዓልታት ምሉእ ክሻቐልን ክነብዕን ዝወዓልኩሉ መልሲ ክረኽበሉ ስለ ዘለኒ ክሓቶም መሊሰ እውን "እንታይ ዓይነት ሰባት ኢኹም ንስኹም ግን?" እንዳበልኩ ብሕርቃንን ብለውሃትን ክሓቶም ጀመርኩ። ኩሉ ተሓዋወሰኒ። እንታይ ከም ዝገብር ጠፍኣኒ። ብድሕሪኡ ግን፣ "እዛ ሓፍተይ፣ ንሕና መን ምዃንኪ ኣይንፈልጠክን ኢና፣ ግን ኣብዛ ሕጂ ዘለናዮ ቦታ ሓደጋ ናይ መኪና ኣጋጢሙ ስለ ዘሎ፣ እዛ ሞባይል ከኣ ክትድወል ስለ ዝሰማዕና ኢና ኣልዒልና ተቐቢልናኪ" ምስ በሉኒ፣ ሞባይል ገዲፈ ናበይ ከም ዝኸድኩ ይርድኣንን እዩ። ግን ክትስእ ከለኹ ወዲቐ ከም ዝነበርኩ እዩ ዝርድኣኒ። ንምእማኑ ኣዝዩ ዘሸግር። እንታይ እዮም ዝብሉኒ ዘለዉ? ኩሉ ሳዕ ድዝክሮን ኩሉ ሳዕ ድማ ዝሓስቦን ኣብ ኣእምሮይ እንዳመጸ ኸኣ ሕማቕ ንኽገብር ዝደፋፍኣኒ እዚ ናይ ቴሌፎን እዋን እዩ። ኣቦይ ሓሲኒ ማለት እዩ፣ ክምለስ እየ ምሽ ኢልኒ፣ ማማኸ እንዳበልኩ ሓዘነይ ክጻወር እየ ዘይከኣልኩ። ኣቦይን ኣደይን ብሓንሳብ ስኢነዮም። ንሓዘን ክበጽሑ እንዳኸዱስ ንዓኣቶም ክሕዘነሎም እንዳበልኩ ከስቆርቁርን ኩሉ ሳዕ መጸናንዒ ዘይብለይ ሰብ ኮይነ እየ ዝዓበኹ። ድሕሪ ሞት ወለደይ ድሕሪ ሓደ ዓመት ኣዝማድና ኩሎም ቤተሰብናን ሓደ ምኽሪ ክመኽሩና እዮም ዝጀመሩ። ንሱ ኸኣ ናብ ሓፍትኽን ክትከዳ ኣለክን፣ ምኽንያቱ ኣብዚ ሕጂ ሰዓት መን እዩ ክኣልየክን? ንስኻትክን ንኣሽቱ ኢኽን። ስለዚ ንሓፍትኽን ደዊልናላ ኔርና። ካብቲ ተሰዲዳቶ ዝነበረት ዓዲ ወጻኢ ኸኣ ንኣዲስ ኣበባ መጺኣ ኣላ። ኣብኡ ኸኣ ሓዳራ ጌራ ኣላ። ንፍዕቲ ናይ ስራሕ ሰብ ስለ ዝነበረት ከኣ ኣብኡ ትካል ጌራ ኣላ በሉና እሞ ውሽጥና ብደስታን ብተስፋን ክምላእን እዩ ዝጀመረ። ናብ ኣዲስ ኣበባ ኸኣ ኣይጸናሕና ኣይሓደርና፣ ሽዑ ንሽዑ ኣፋነውና። ዝዝከረኒ ንኣዲስ ኣበባ ኣብቲ ኣጋ ናይ ምሸት ሰዓት 5 ኢና ዝኣተና። ሓፍትና ኸኣ ተቐበለትና ብሕጉስ ገጽ ብሕጉስ ልቢ። እዛ በኹሪ ሓፍትና ልክዕ ነደይ እያ ትመስል። በቃ ኣደይ ዝረኸብኩ ኮይኑ ተሰሚዑኒ፣ ልበይ ሓጎስ እዩ ዝመልአ። ሓቒፈ ድማ ክጸግባ እየ ዘይከኣልኩ። ንሳ ግን ከምቲ ናተይ ክትሓቑፈኒ ኣይከኣለትን። እንተ ናይቲ ስደት ዝነበረ ህይወት ድዩ ኣጨኪንዋ ዋላስ እንታይ እዩ ኣይፈለጥኩን። ከምዚ ናተይ ጌራ ግን ኣይሓቖፈትን። ንገዛኣ ኸኣ ሒዛትና ኸደት። ገዝኣ ምስ ኣተኹ ብደጊኡን ብውሽጡን ምስ ረኣኽዎ በቃ ዓዲ ወጻኢ ዝኸድኩ ኮይኑ ተሰሚዕኒ። እቲ ገዛ ብጣዕሚ ጽፉፍ እዩ። ኩሉ ንብረቱ ኸኣ ብኤሌክትሪክ እዩ። ኣነ ከምዚ ገዛ ኣሎ ድዩ ንምዃኑ ገሚተዮ ዘይፈልጥ በዒንተይ ከኣ ይርእዮ ኣለኹ። እዛ በኹሪ ሓፍትና ዘድልየና ኩሉ ንብረታት ኣዳልያትልና ስለ ዝጸንሐት ብኡንብኡ ኢና ትምህርትና ክንቅጽል ዝተገደድና። ትምህርትና ተማሂርና ኸኣ ናብ ኣዴና ከም ንኸይድ ዘለና ኮይኑ እንዳተሰማዓና በቃ ብሕጉስ መንፈስ ንኣቱ፣ ብሕጉስ መንፈስ ከኣ ንወጽእ። ምድሪ ስደት ከም ዘለና ኣረሲዐና እዩ። እቲ ህይወት፣ ህይወት ናይ ምቾት፣ ህይወት ናይ ዲያስፖራ ኢና ንነብር ኔርና። ግን መምዘኒ ናይ ህይወት ስለ ዝበላዕካን ስለ ዝሰተኻን ጥዑም ስለ ዝነበርካን ዘይኮነስ፣ ምስ ሰባት ዘለካ ዝምድናን ምስ ሰባት ዘለካ ናይ ምርድዳእ ክእለትን ንሱ እዩ እቲ ህይወት፣ ህይወት ዘብሎ። ዓባይ ሓፍተይ ካብ ትወጽእ ኣዝዩ ነዊሕ ግዜ ኮይኑ። ኣብቲ ደገ ዝነበረትሉ እዋን ንዓና ደዊላትና ኣይትፈልጥን እያ። ባባ ኸኣ በዚ ዝጭነቕ ነይሩ። ድሕሪ ክንደይ ጸኒሓ ኸኣ ኣብ ዓመት ሓንሳእ ወይ ክልተ ሳዕ ትድውለልና ነይራ። እዚ ኸኣ ኣብ ምድዋል ጥራይ ዘይኮነ ጸገም ፈጢርላ፣ ኣብዚ ሕጂ እዋን ንሕና ምስኣ ከለና እውን ንዓና እንታይ ኢላ ከም ትዛረበና ዘይትፈልጥ ጓል ኣንስተይቲ ኮይና እያ ዓብያ። እቲ ምንታይ ከኣ ኣብ ፈረንጂ ሃገር ዝዓበየት ጓል ጸዓዱ ዝመሓዙኣ እንታይ ኮንኪ ከምኡ ኮንኪ ኣይትብላን ኢኻ። ምኽንያቱ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ እዩ። ስለዚ እቲ ናታ ሓርነት ትብሎ ንዓና ግና ከምኡ ዘዕብየና ባህልን ሕብረተሰብን ስለ ዘይነበረ በቲ ዘረባኣ ኣዚና ኢና ንሓርቕ። ደቂ ሓትነና ቅድሜና ተበጊሶም ንሳ ተቐቢላቶም ስለ ዝነበረት ኣብቲ ገዛ ብሓንሳብ ኢና ንነብር ኔርና። ምስኦም እንዳምጸአት ከኣ እንዳወዳደረት እያ ትዛረበና። ሓደ ግዜ ከምዚ ክትብሎም እየ ሰሚዐያ። እዘን ኣሕዋተይ ርኢኹመን ኣለኹም ዶ? ከምአን ኣይትኹኑ በጃኹም። ዝን ገለመለ ኣይትበሉ። ሕማቓት እየን ንሰን። ካብኣተን እንድሕር ነፊዕኩም ብልጫ ክህበኩም እየ። ሓንቲ ጊፍት ክህበኩም እየ እንዳበለት ምስኦም ትስሕቕ። ምሳና ግና ገጻ ጸዊጋ እቲ ትምልሶ መልሲ እውን ጠገለ ዘይብሉ መልሲ ትምልሰልና ነበረት። ኣነ እዚ ነገር እዚ ኣዝዩ ክኸብደኒ እዩ ዝጀመረ። ብፍላይ ከኣ እታ ናይ መወዳእታ ኢለ ዝወጻኹላ እዋን ንሓፍተይ ጸዊዓ፣ "እዚ ክዳን ትርእዮ ኣለኺ ዶ? እዚ ጫማ ኸ ትርእዮ ኣለኺ ዶ? ዋጋ 3500 ብር እዩ። ንስኺ ግና ዋላ ናይ 30 ብር ጫማ ክትገብሪ ዘይትኽእሊ ሰብ ኢኺ እኮ" እንዳበለት ከተነኣእሳን ክትሽምጥጠላን ዝጀመረት። እቲ ካብ ሓፍተይ እዚ ትገብረንላ ከምዚ ኢላትኒ ካብ ትብለኒ ንላዕሊ ንዓይ ካብ ትዛረበኒ ዝነበረት ተበጊሰ ኸኣ ካብቲ ገዛ ንኽወጽእ ብዙሕ ግዜ ድሓስብ ነበርኩ። ግን ሓፍተይ ድሕረይ ይጥዕማ ዶ ኢለ ንንውሕ ዝበለ ዓመታት ትምህርተይ እንዳተምሃርኩ ዘረባኣን ሽምጠጣኣን እንዳሰማዕና ድጸናሕኩ። ካብኡ ንንየው ግን ድሕሪ 2 ዓመት ዘረባኣ እንዳበርትዓኒ ኸደ። ካብኡ ክወጽእ ከም ዘለኒ ርእሰይ የእመንክዎ። ነዛ ንእሽተይ ሓፍተይ ከኣ ኣነ ሞሊቐ ክወጽእ እየ፣ ናበይ ከይዳ ተዳትኪ ግን ኣይፈለጥኩን በልያ ኢለ ከተማኻንየለይ ነገርክዋ። ኣብቲ ንኡስ ዕድመይ ኣብቲ ዘይፈልጦ ሰፈርን ስራሕ ክደሊ እየ ዝተገደድኩ። ስራሕ ድማ ረኸብኩ። ኣብታ ኩሉ ሳዕ ባኒ ንገዝኣላ ዝነበርና ድኳን ንዓኣ ከይደ ስራሕ ከተማጽኣለይ ነገርክዋ። ኣብቲ ሽዑ ሰዓት ከኣ ንሳ ቀልጢፋ ረኸበትለይ። ድሕሪ ናይ 6 ሰዓት ፍልልይ ከኣ ናብቲ ስራሕ ዘለዎ ቦታ ከድኩ። እቲ ስራሕ ግን ምስ ናተይ ባህልን ምስ ናተይ ክብረትን ዘይከይድ እዩ። ኣሳሳይት ኣብ ባር ኮይነ ክሰርሕ ተቖጸርኩ። ጀመርኩ ከኣ ስርሐይ። እቲ ዓመይ ከኣ ኣዝዩ ፈተወኒ። ስራሕ ኣብ ዝጀመርኩሉ መዓልቲ ከኣ እቶም ኣነ ዘሳስዮም ኮፍ ኣቢሎም ከዘራርቡኒ፣ ንዒ ምሳና ስተዪ፣ ንዕናይ ምሳና ሳዕስዒ፣ ንዕናይ ምሳና እንዳበሉ ኩሉ ሳዕ እታ ዘረብኦም ብንዕናይ እንዳላገቡ እዮም ዝዛረቡኒ። ኣነ ከኣ ዕድመይ ጌና ንእስቲ እየ ዘለኹ፣ ጌና ጌና ኣይዓበኹን እኮ እንዳበልኩ እየ ዝምልሰሎም። ንሳቶም ክንድዚ ገንዘብ ክንህበኪ ኢና፣ ህይወትኪ መለወጢ እንዳበሉ ክርብሹንን ንዕናይ እንዳበሉ ከኣ ነቲ ገንዘብ እንዳረኣዩ ጉድለታተይ ፈሊጦም በዚ ነገር እዚ ኩሉ ሳዕ እዮም ዝፍትኑኒ ነይሮም። ኣነ ግና ነዚ ነገር እዚ ብፍጽም ክገብሮ ኣይክእልን'የ፣ ኣይደልን'የ ከኣ እንዳበልኩ ንንውሕ ዝበለ እዋን ሰራሕኩ። ሓደ እዋን እዚ ዓመይ እውን ብግዲኡ ፈቲኑኒ እዩ። ስራሕ ኣብ ንዓጽወሉ ዝነበርና እዋን እዚ ዓመይ ኣብቲ ገዛ ይተርፍ እሞ ኣብቲ ኣነ ዝድቅሰሉ ቦታ ኣብኡ ጸንሓኒ። እተን ምሳይ ዝድቅሳ ዝነበራ ደኣ ኣበይ ኣለዋ እንዳበልኩ ክደልየን ድሕሪ ምጽናሕ ከኣ ሒዝኒ ናብ ዓራት ደየበ። ናብቲ ዓራት ከኣ ኣገዲዱ ምሳይ ክትድቅሲ ኣለኪ ብምባል ሰኺሩ እዩ መጺኡ መስለኒ ኣፉ ከለልዮ ኣይከኣልኩን። ብሓይሊ ከኣ ክዕምጸኒ ደለየ። ንዕኡ ሃሪመዮ ከኣ ንሱ ፌንት ምስ ዓጸወ ጥራሕ እግረይ ናብቲ ዝመጻእክዎ ቦታ ክምለስ ኣለኒ ብምባል ሓንቲ ካብተን ምሳና ዝሰርሓ ዝነበራ እሞ ከምዚ ፈተና ኣጋጢምዋ ዝወጸት ናብኣ ናብ ገዛኣ ከድኩ። ናብቲ ገዛኣ ከይደ ከኣ እባክሽ እባክሽ ለዛሬ ብቻ እንዳበልኩ ከተሕድረኒ ነገርክዋ። ኣምሓርኛ በየን ከም ዝመጻኒ ደኣ እምበር ኣምሓርኛስ ኣይክእልን'የ። ግን ኣብቲ ሽዑ እዋን ኣይፈልጥን'የ በየን መጺለይ። ንሳ ከኣ ጥራሕ እግረይ ብምምጸኢ ኣዝያ ሓዚና መጺኣ የእተወትኒ። ካብኡ ንንየው ናብታ ዓባይ ሓፍተይ፣ ናብታ ብምቾት ትነብር ዘላ ሓፍተይ ናብኣ ክኸይድ ወሰንኩ። ዝበለት ትበለኒ እምበር ሓፍታ እንዴ እንታይ እሞ ክትብለኒ እያ? ከማን ትሕጎስ ጠፊኤ ስለ ዝነበርኩ ኢለ ናብኣ ክኸይድ ወሰንኩ። ከይደ ኸኣ። ምስ ከድኩ ግን ዘይተጸበኽዎ ነገር ኢጋጢምኒ። ሓፍተይ ኣብቲ ኣፍ ደገ ተቐቢላትኒ ንገዛ ምስ ኣተወት፣ በታ ዝኣተኽያ ብኣ ውጺ፣ ምሳኺ ዘረባ ኣየድልየናን እዩ ክትብለኒ እያ ዝኸኣለት ሓፍተይ። በጃኺ እባ ስምዕኒ ሓንሳብ፣ ስለምንታይ እየ ከይደ፣ ንምንታይ እየኸ ከይደ ክነግረኪ፣ ሓንሳብ ጽንሕኒ እንዳበልክዋ ከለኹ፣ ካብዛ ገዛ ቀልጢፍኪ ትወጺ ተኾንኪ ቀልጢፍኪ ውጺ፣ ተዘይኮይኑ ፖላይስ ገይረ ከውጽኣኪ እኽእል እየ፣ ንዓድኺ ከኣ ክመልሰኪ እየ። ኣበይ ዘላ እያ እዚኣ ስዲ ኢላ ናብቲ ገዝኣ ኣተወት። ኣነ ኸኣ ንሓፍተይ እንዳረኣኹ፣ ሓፍተይ በቃ ነገራትና ኣብቂዑ ይመስለኒ፣ ካብዚ ንላዕሊ ዋላ ሓንቲ ክልምን ኣይክእልን'የ፣ ሓፍተይ እያ እንታይ እሞ ክብላ እየ እንዳበልኩ ከለኹ፣ ሓፍተይ ከይዳ ኣብ ብርካ ድሕሪ ምንብርካኽ፣ በጃኺ እዛ ሓፍተይ በጃኺ ሓፍተይ ደኣ እሞ ሕጂ ናበይ ክትከይድ? ንሳ እንድያ ድሕሪ ባባን ድሕሪ ማማን ኣደ ኮይና ዘዕበየትኒ። ናባኺ ከኣ መጺና ኣዴና ኮይንኪ ስለ ዝተረኣኽና ከም ኣዴና ኢና ንርእየኪ ነይርና። ከም ካልእ ኣይኮነን። ንሳ ከኣ ኮርያ እያ ከይዳ ነይራ። ሕጂ ግን ናብ ገዛ ተመሊሳ ኣላ። ስለምንታይ ትርሕርሕላ? ኣብ ዘይትፈልጦ ዓዲ ሕጂኸ ናበይ ትሰጉያ ኣለኺ? በጃኺ ባዕላ ተመሊሳ ከላ ንሕና ይቕረ ኢልና ንቀበላ ኢላ ክትምዕዳን ዘለዋ ሓሳብን ብንብዓት ክትገልጽ ጀመረት። ሓፍተይ ግና ኣንቂደያ ሓንሳብ። ሎሚ ትኣቱ ጽባሕ ኣይትኣቱ ካብዚ ገዛ እዚ መን ውጽኡ ኢልዋ ካብ ቀደሙ ጸጊባ ወጺኣ እምበር ጸጋባ ኢላ እታ ጸርፊ ጥራይ እያ ትዝክራ። ብድሕሪኡ ሓፍተይ ግን ግልጽ ኢላ ዋላ ክትጥምተኒ ኣይከኣለትን። ኩርምይ ኢላ ኣብቲ ዘላቶ እንዳነኽነኸት ክትነብዕ እየ ዝረኣኽዋ። ናይ ሓፍተይ ነገር ካብ ኣዒንተይ ኣይወጽእን እዩ ፍጹም። ዋላ ሞይትካ ዘይትርስዖ ግብሪ እያ ገይራትለይ። ዓቢ ሰብ ክሓስቦ ዝግብኦ ሓሳብ ንሳ ሓሲባቶ። ቦኽሪ ሓፍተይ ግና እንታይ ከም ዝረኸባ ኣይፈልጥን እየ። ጨኪናትለይ ካብዚ ገዛ ከም ዝወጽእ ነጊራትኒ። ኣብ 24 ሰዓታት እንተዘይወጺኺ ህይወትኪ ባዕልኺ ተሓታቲት ኢላ ኣፈራሪሓትኒ። ካብኡ ኸኣ ንብረተይ ሒዘ ወጻእኩ። ናብቶም ጎረባብቲ ከይደ የሕድሩኒ፣ ኣውዕሉኒ እንተበልክዎም፣ ንሶም ግን ፈንፊኖምኒ። ኩሉ ሰብ ካባይ ርሒቑ። ዋላ እኳ መሓዙተይ ኣብ ቤት ትምህርቲ ዝተላለኽወን ይንበራ፣ ንሳተን እውን ሓፍተይ ድያ ኣሊማትለይ ዋላስ ኣይፈልጥን'የ፣ ብብዙሕ ነገር ተፈንፊነ'የ። ብድሕሪኡ ግን ናብታ ቁሩብተይ ኪድ ኢልካ ትረኽባ ዓሚልና ድኳን ናብኣ ከይደ እሞ ከምታ ናይ ብቐዳማይ ስራሕ ክትረኽብለይ ትኽእሊ ዲኺ ኢለ ብኣምሓርኛ ተዛረብክዋ። ንሳ ኸኣ እወ እወ እዛ ጓለይ ክረኽበልኪ እኽእል ኢላ ናብ ገዝኣ ብምእታው ኣመሳሲሓ ኣደራሪራ በሊ ጽባሕ ናብቲ ስራሕ ዝተባሃልናዮ ናብኡ ክንከይድ ኢና ኢላ ወሰደትኒ። ኣነ ኣይፈልጦን እየ። ኣብቲ ሽዑ እዋን ጓል 16 ዓመት ጥራይ እየ ነይረ። ንእሽተይ እየ ነይረ። ብዙሕ ኣይፈልጥን እየ። ግን ኩለን ኣንስቲ ክረኽባኒ ከለዋ ድማ ኣቤት እዛ ጽብቕቲ ቆልዓ፣ እዚኣሲ ሞዴሊስት እምበር ኣብ እንዳ ባር ዶ ምሰርሐት እንዳበላ ኩሉ ሳዕ እየን ብመንገደይ ክሓልፍ ከለኹ ዝሓምያኒ። እዛ በዓልቲ ድኳን ከኣ ከምቲ ዝበለትኒ ናብቲ ሆቴል ሒዛትኒ ከደት። እቲ ሆቴል ኣዝዩ ዓቢ እዩ። ናይ ሃብታማት እዩ ከኣ ዝመስል። ሽዑ ሰዓት ዋላ ሓንቲ ኣይርድኣንን ነይሩ እንታይ ከም ዝሰርሕ። ግናኸ ናብቲ ዋና ምስ ኣብጽሓትኒ ገዲፋትኒ እያ ዝኸደት። እቲ ቦታ ኣይፈልጦን እየ፣ ግን ብዙሕ ጉዕዞ ኢና ተጓዒዝና። ማለት ካብ ኣዲስ ኣበባ ዝወጻና ከማን ኮይኑ ተሰሚዑኒ። ምስቲ ዋና ናይቲ ሆቴል ድሕሪ ምዝራባ ከኣ፣ እዛ ጓለይ በሊ ስራሕኺ ጀምሪ ኢኺ፣ ንሱ ክነግረኪ እዩ ስራሕኺ ኢላ ገዲፋትኒ ከደት። ኣነ ኣይፈልጦን እየ እንታይ ክትገብር ገዲፋትኒ ከይዳ፣ ስለምንታይ ኣብ ዘይፈልጦ ቦታ ገዲፋትኒ ትኸይድ እንዳበልኩ፣ እቲ ሰብ መጺኡ ወረቐት ኣርኣየኒ። እቲ ወረቐት ከኣ ከምዚ እንተሰሪሕኪ ክንድዚ እዩ ደሞዝኪ እንዳበለ ሓደ ብሓደ ነቲ ጽሑፍ ኣብቲ ወረቐት ዝነበረ ከረድኣኒ ጀመረ። ኣብቲ ሆቴል ምእክል ዝበለት ለይታዊ ትልሂት ስለ ዝነበረት፣ ኣብኡ ከምቲ ኣከዳድና ናይተን ለይታዊ ትልሂት ዝገብርኦ ከምኡ ገይረ ካሸር ክኸውን እዩ መሪጽኒ። ንንውሕ ዝበለ ኣዋርሕ ካሸር ኮይነ ድሕሪ ምስርሐይ ከኣ ብዙሓት ሰባት እዛ ቆልዓ ክንደይ ክትፍተወኪ እያ፣ ክንደይ ክትፍተወኪ እያ እዛ ቆልዓ፣ መዓስ ኢኻ፣ ካበይ ኢኻ ኣምጺእካያ እንዳበሉ ነቲ ዋና ገዛ እንዳ ሓተቱ ኣጨነቕዎ እሞ ብድሕሪኡ ንዓይ ንዕስከ ተላለይዮም፣ ንዓይ እንዳ ሓተቱ እኮ ኣጨኒቖምኒ ኢሉ በምሓርኛ ተዛረበኒ። እቲ ግዜ ለይቲ ነይሩ፣ ማለት ወጋሕ ትበል ለይቲ ከሕልፉ ዝመጹ ሰባት እዮም ነይሮም። ኩላቶም ሃብታማት እዮም። ገሊኦም ሚኒስተራት፣ ገሊኦም ከኣ ናይ ሰራዊት ሓለፍቲ እዮም ነይሮም። እቲ ዋና እቲ ሆቴል መጺኡ ከኣ ናብቲ ብሕት ዝበለ ገዛ ወሲዱ፣ በሊ ምስቲ ዝረኣኽዮ ሰብኣይ ምስኡ ሎማዓንቲ ክትሓድሪ ኢኺ፣ ስብሕ ዝበለ ገንዘብ እዩ ዘለዎ ከኣ፣ ስለዚ የሐጉስዮ ኢኺ ኢሉ ገዲፍኒ ከደ። ኣነ ነቲ ስራሕ ዝኣተኽዎ ደሞዙ ንዓይ ከናብረኒ ይኽእል እዩ ስለ ዝሓሰብኩ እየ። እንተኾነ ግን ነብስኻ ሸይጥካ እትእክቦ ገንዘብ እንታይ ገንዘብ እዩ ወደይ እንዳበልኩ እቲ ስራሕ ጀመርክዎ። ምስቲ ሰብኣይ ከኣ ንመጀመርታ እዋን ኣነ ምስ ወዲ ሓደርኩ። ነቲ ገንዘብ ከኣ ኣብ ኢደይ ሂብኒ ከደ። ብድሕሪኡ እቲ ዋና ሆቴል መጺኡ ከኣ እቲ ገንዘብ ዝሃበኪ ሃብኒ ኢሉ መንዚዑ ወሰደለይ። ካብኡ እተን ንዓይ ዘድልያኒ ፍርቀን ገንዘብ ሂብኒ፣ ፍርቁ ገንዘብ ከኣ ንዑ ወሲድዎ ከደ። ኩሉ ሳዕ ስራሕና ከምዚኣ እያ፣ ፈፍርቅና እያ ኢሉ ከኣ ብጭኮና ክሕዘኒ ጀመረ። እቶም ኣብቲ ባር ዝኣትዉ ኩሉ ሳዕ ዝርእዩኒ ከኣ በብመዓልቲ ተሌፎነይ ወሲዶም ክድውሉለይ፣ ሎማዓንቲ ምሳይ ኢኺ፣ ሎማዓንቲ ምሳይ ኢኺ፣ ሎማዓንቲ ምሳይ ኢኺ እንዳበሉ ክቀባበሉለይ እዮም ዝቐነዩ። ነቲ ስራሕ ከኣ ናተይ ኢለ ተቐቢለዮ። ሓደ ግዜ ሓደ ኣብ ሓላፍነት ዘሎ ሰብኣይ ይመጽእ እሞ፣ መጺኡ በቃ ምሳይ ኢኻ ክትሓድር ሎማዓንቲ ኢሉ ከኣ እቲ ዝስተ ኣስትዩ ሒዝኒ ናብ ገዝኡ ኣምራሕና። ገዝኡ ምስ ረኣኽዎ ከኣ ንሱ ምስ ሰበይቱ ዝተሳእለሉ ኣብ ዓራቱ ብዓቢ ስእሊ ተጠቂዑ ኣሎ። ምስ ረኣኽዎ እቲ ገዛ ፋሚሊ ገዛ እዩ። እንታይ ደኣ እዩ ሰብ ዝኣ እንዳበልኩ ክሓስብ ጀመርኩ። እንታይ ደኣ ሰበይቲ ኣላትካ ድያ ኢለ ከኣ ሓተትክዎ። ንሱ ከኣ እወ ኣላትኒ። እሞ ኣበይ ደኣ ከይዳ ኢለ ደጊመ ሓተትክዎ። ንሱ ከኣ ንስራሕ ፊልድ ወጺኣ ኣላ ኢሉ ተዛረበኒ። እሞ ኣነስ ኣብ ሰበይቲ ናይ ዓራትካ ክድቅስ ትሓስብ ኣለኻ ኢለ ብሓይሊ ጨደርኩ። እንታይ ኢኻ ትብል ዘለኻ? ኣብ ዓራት ናይ ሰበይትኻስ ኣነ ክድቅስ? ክብረት እኮ ኣለኒ። ክብረት ከኣ ኣለዋ ሰበይትኻ። ከመይ ዓይነት ሰብ ኢኻ? ኢለ ናብቲ ሳሎን ከድኩ። ንሱ ኸኣ "ኣረ በጃኺ ንዒ ጸገም የብሉን" እንዳበለ፣ "ኖ ኖ ኖ ኖ፣ ጸገም ኣለዎ እምበር። ኣብ ካልእ ገዛ እንተኾይኑ ንዓነይ፣ ተዘይኮይኑ ኣብዚ ገዛ እዚ ኣነ ድኾነ ምሳኻ ርክብ ክገብር ኣይክእልን'የ። ተዘይኮይኑ እቲ ዝሃብካኒ ገንዘብ ክመልሰልካ ይኽእል እየ" ኢለ ኣትሪረ ተዛረብክዎ። እሱ ኸኣ እቲ ናተይ ትረትን እቲ ናተይ ፍቓድን ርእዩ ገደፈኒ። ኣብ መንጎ እዚ ኩሉ ጉዕዞይ ከኣ ሓደ መንእሰይ ኣፍቀርኩ። ነዚ መንእሰይ እዚ ከመይ ገይረ ክላለዮ ይኽእል እንዳበልኩ ምስ ነብሰይ ክዘራረብ ኣብ ዝጀመርኩሉ እዋን፣ ቋንቋ ከድልየኒ እዩ፣ ከመይ ገይረ ግን ክላለዮ ዝኽእል ኢለ ክሓስብ ጀመርኩ። ብድሕሪኡ ብዘለኒ ዓቕሚ ኣኻኺበ ነቲ ሰብ እቲ ክላለዮ ከድኩ። ምኽንያቱ ኣብቲ ናትና ሆቴል፣ ኣብቲ ናትና ባር ኣብኡ ዓሚልና እዩ ነይሩ፣ ግን ምስ ዝኾነት ጓል ክቐርብ ኣይረኣኽዎን። ክሓቶ ከኣ ከድኩ። ምስ ሓተትክዎ ከኣ ጽቡቕ ምዝርራብ ጀሚርና፣ ከነዕልል ክንዋዘ ኢና ዝጀመርና። ምስ እዚ ሰብ እዚ ከኣ ንንውሕ ዝበለ ግዜ ብሓንሳብ ተጓዓዝና። ምስኡ ዋላ እኳ እንተዘይሓደርኩ፣ ግን ንሱ እውን ዘሕድር ነገር ንዓይ ኣይገብረለይን ነይሩ። በቃ ንጓል ከም ጓል ክቐርባ እዩ ዝደሊ እምበር፣ ከርክሳ ይኹን ክደፍራ ኣይደልን እዩ። ነዚ ኣፍቃሪየይ ከኣ፣ ካብዚ ህይወት እዚ በጃኻ፣ በጃኻ ኣውጽኣኒ። ኣብዛ ባር ኮይንካ ትሰርሓ ህይወት፣ ህይወት ኣይኮነትን። በጃኻ፣ ሕጂ ግና ብሓንሳብ ንንበር ኢለ ክልምኖ ጀመርኩ። ንሱ ኸኣ፣ ኣነ ዝሓዝክዎ ገንዘብ የብለይን። እንተኾነ ብሓንሳብ ንዕበ እንተኢልክኒ ግና፣ ኣነ ዝጭንቐኒ ሰብ ኣይኮንኩን። ዝኾነ ሰራሪሕና ኸኣ ከም ንዓቢ ይኣምን እየ ኢሉ ብተስፋ ዝመልኦ ቃል ተዛረበኒ። ከምዚ ኢሉ ድማ እዚ ኣፍቃሪየይ ናብቲ ዝተወልደሉ ዓዲ ናብኡ ተመልሰ። ኣብኡ ኸኣ ምስ ሓደ ዓርኩ ስራሕ ጀመረ። እዚ ስራሕ ንዕኡ ይሕድሾ ስለ ዝነበረ ግን፣ ክንድቲ ዝደልዮ ኣታዊታት ከእቱ ኣይከኣለን። በዚ ኸኣ ኣዝዩ ክጭነቕ እዩ ጀሚሩ። ሞባይል ኩሉ ሳዕ ስለ ንደዋወል ዝነበርና፣ ኩሉ ሳዕ ኢና ደሃይ ንከባበር ነበርና። በዚ ኸኣ ኩሉ ኩነታቱ ይነግረኒ ነይሩ። ኣብዚ ኩነታት እዚ ከሎ ኸኣ ኣነ ንኸይጭነቕ ኢለ ምስቲ ምስቲ እናበልኩ ክሓድር፣ በቲ በቲ ኮይኑ ኸኣ ገንዘብ ክሰደሉ እየ ዝጀመርኩ። እቲ ገንዘብ ኣዝዩ ዝገርሞ ነይሩ። ካበይ ካበይ ኢኺ ከተምጽእዮ ዘለኺ እንዳበለ ብብዙሕ ዘረባ እዩ ዘጨንቐኒ ነይሩ። ኣነ ግን ሓንቲ ቃል ከምልቐሉ ኣይደለኹን። ምኽንያቱ ከምኡ እንተኢለዮ ከይጸልኣኒ ስለ ዝፈራሕኩ። ከምዚ ኢለ ህይወተይ እንዳቐጸልኩ ከለኹ ሓደ ግዜ ዓባይ ሓፍተይ ደላልያ ደላልያ ሞባይለይ ትረኽቦ እሞ ትድውለለይ። ደዊላ ኸኣ ክንራኸብ ደልየ ኣለኹ ኢላ ተዛረበትኒ። እቲ ክንራኸበሉ ደልያ ዘላ ቦታ ኸኣ ካብቲ ናተይ ቦታ ኣዝዩ ርሑቕ ኣይኮነን፣ ካብኣ ደኣ እምበር። በዚ ድማ ክረኽባ ፍቓድ ኢለ ወጻኹ። ክሳብ ሕጂ ልበይ ኣይጨከነላን። ሓፍተይሲ ተመለሲ ዶ ትብለኒ ንገዛ? ክሕግዘኪ እየ፣ እቲ ዝመለስኩልኪ መልሲ ኸኣ ግቡእ ኣይኮነን ዶ ትብለኒ ትኸውን ኢለ ብሃንቀውታ እየ ዝጽበያ። ምስ ሓፍተይ ከኣ ተራኸብና። ሰላምታ ድሕሪ ምሃባ ኸኣ ብቐጥታ ናብ ዘረባ እያ ኣትያ። ኣነ እንዳ በንዚን ኣለኒ፣ ቤት መግቢ ኣለኒ፣ ሆቴል ኣለኒ። ንስኺ እንታይ ኣለኪ? ኢላ ናብ ሕቶ እያ ኣትያ። እዋእ፣ እንታይ እያ ትብል ደላ? ድሕሪ ብዙሕ ናይ ሽምጠጣ ዘረባኣ ኸኣ ሪኣ ገጸይ፣ እንታይ ኢኺ ትሰርሒ ዘለኺ ሕጂ? ኢላ ተዛረበትኒ። ኣነ ኸኣ፣ ኖ፣ ኣብዛ ባር እዚኣ እየ ዝሰርሕ ዘለኹ። ምስ ዘውጽኡኒ ኣወዳት ከኣ ምስኦም ይሓድር፣ ብኽፍሊት ማለት እዩ ኢለ ብትሑት መልሲ መለስኩላ። ንሳ ኸኣ፣ እዋእ፣ እንታይ ባል ወደይ እዚ? ከም ናይ ሰብኣይን ሰበይትን ማለት ትገብሩ? ኢላ ተዛረበትኒ። እወ ኢለ መለስኩላ። ንሱ ሓይሽልኪ፣ ዝጠዓመኪ ግበሪ። ካብ ቀደምኪ ከምዚ ዓይነት እንዲኺ ትፈትዊ ነይርኪ ንስኺ ኸኣ። እንታይ እሞ ክንገብር? ሰብ ብፍቓዱ ዝገበሮ ነገር እዩ። እንታይ እሞ ክንገብረኪ? ፍቓድኪ እዩ ኢላ ከም ዝፈንፈነትኒ ኣብ ገጻ ኣንበብክዎ። በሊ ኪዲ በሊ፣ ይመስየኪ ኣሎ፣ ስራሕኪ ኺዲ። ናይ መወዳእታ ዘረባኣ በዚ ዛዘመት። ኣነ ኸኣ ናይ መወዳእታ ስራሕኪ፣ ስራሕኪ? ንሓደ ሰብ ዶ ወደይ ናብ ሲኦል ፈቲኻ ተእትዎ ኢኻ፣ ናብ ነበልባል ሓዊ ተእትዎ ኢኻ? እንታይ ማለታ እዩ ንኸምዚ ፈሪዳትኒ? ኣብ ክንዲ ከውጻኪ፣ ኣብ ክንዲ ከምዚ ክገብረልኪ ምባልሲ፣ ስራሕኪ ከይመስየኪ ኪዲ እተዊ። ጥዑይ ስራሕ ይሰርሕ ከም ዘለኹ ዘይኮንኩ ነጊረያ፣ ሕማቕ ስራሕ ይሰርሕ ከም ዘለኹ እኮ ነጊረያ። ሓፍተይ ግን በዚ ጨኪናትለይ። ኣነ ካብታ እዋን እቲኣ በቃ ዝቐርበኒ ሰብ የለን። ስለዚ ኣነ ክጭክን ኣለኒ ኢለ ህይወት ምጭካን ኣላመደትኒ። ናብራይ ድማ ኩሉ ብትርር ዝበለ ገጽን ብትርር ዝበለ መልስን ጉዕዞይ ፈለምክዎ። ስለዚ ኣብ ዓለም ምሉእ ሓፍቲ ዝበሃል የብለይን። ኣነ ናተይ ህይወት ዝመርሕ ሰብ እየ። ሓፍተይ ሓፍተይ ምባል ኣይጠቐመንን ኢለ ወሰንኩ። ኣብቲ ዝነበርኩሉ እዋን ኣነ ኣዝየ ተጠላቢት ሰብ እየ ነይረ። ምኽንያቱ ብመልክዐይ ምስ ካልኦት ክወዳደር ከለኹ ንዓይ መሪጾም እዮም ዘውጹኒ። ኩሎም ከኣ ገሊኦም ጻዕዱ፣ ገሊኦም ከኣ ጸለምቲ እዮም። ናይዚ ውሽጢ ሃገር ውሑዳት እዮም፣ ናይ ደገ ግን ይደልዩኒ። ከምዚ ርእየን ኣዒንተን ደስ ዘይበለን እተን መሳርሕተይ ከኣ ብሓደ ጎደና እንዳኸድኩ ከለኹ ግሩፕ ኮይነን መጽየን፣ "ሰምዒ ኣለኺ ምሽ፣ ቀልጢፍኪ ካብ ስራሕ እዚ ሸተት እንድሕር ዘይበልኪ ገጽኪ ከነባላሽወኪ ኢና፣ ኣዒንትኺ ከኣ ክልቲኤን ቦግቦግ ኣቢልና ኣብ ኢድካ ነረክበኪ ኢና። ስለዚ ስነ ስርዓት ግበሪ፣ ኣብ ዲ ዓድኺ መጺኺ ንዓና ከተዋጽእና ኣይትሕሰቢ" ኢለን ክጎብጣኒ ክሳዕ ዝደልያ ተዛረባኒ። እቲ ዝነብሮ ዘለኹ ናብራ ኣዝዩ ኣጽልኣኒ። ካብዚ ድማ እየ በቲ ዝኣከብክዎ ገንዘብ ሓደ ነገር ክገብር ኣለኒ ኢለ ክጎዪ ዝጀመርኩ። ምስ ነፍሲ ወከፍ ሰብ ክሓድር ከለኹ ገንዘብ ይኽፈለኒ ስለ ዝነበረ ነተን ገንዘብ እቲኤን ይዕቅበን እየ ዝነበርኩ። ኣብኡ ስለ ንምገብ ዝነበርና ኸኣ ገንዘብ ንኽዕቅብ ሓጊዝኒ እዩ። ከይደንጎኹ ሓደ ነገር ክገብር ኣለኒ ብምባል ሓደ መደብ ኣውጻእኹ። ነዚ መደብ እዚ ግን ክገብሮ ኣይከኣልኩን። ምኽንያቱ እታ ንእሽተይ ሓፍተይ ብሰንኪ እቲ ዘረባኣ ተባሳጭያ ናብቲ ከባቢኣ ዘሎ እንዳ ቡን ጀሚራ ከምዚ ናተይ ህይወት ክትኣቱ ትሓስብ ከም ዘላ እተን ኣብኡ ዝነብራ ጎረባብቲ ደዊለን እየን ዝሓበራኒ። ኣነ ኸኣ እቲ ዝሓለፍክዎ ህይወት ኩሉ ነገር ዘኪረ፣ እዋእ እንታይ ትገብር ኣላ? ኣነ ወጺኤ ካብኡ ክልውጣ እንዳሓሰብኩስ ንሳ ናብኡ ክትምለስ ብምባል ናብኡ ከይደ ነቲ ተኸዲናቶ ዝነበረት ክዳን ቀዳዲደ ናብ እንዳ ጓሓፍ ደርብየ ሓድሽ ክዳን ከዚኤ ገበርኩላ። ንስኺ ናብቲ ኣነ ዝነበርኩ ህይወት ክትኣትዊ ኣይፈቕደልክን እየ ብምባል ሒዘያ ንገዛ ከድኩ። ምስታ ንእሽተይ ሓፍተይ እንዳዕለልኩ ከለኹ ከኣ ኣጋጣሚ ናይ ኣፍቃሪየይ ሞባይል ትድወል እሞ ኣልዒለ ሄሎ በልክዎ። ንሱ ከኣ ሃይ ፍቕረይ ደሓን ዶ ከመይ ኣለኺ ብምባል ድምጹ ኣይፈተኽዎን። ደሓን ዲኻ ድምጽኻ ኢለ ሓተትክዎ። ንሱ ከኣ እንታይ ክድሕን ደኣ ትማል ምሸት ካብ ስራሕ ተፈዲሰ ንገዛ እንዳኸድኩ ከለኹ ኣርባዕተ ሰባት ድዮም ሓሙሽተ ሰባት ከቲሮም ነይሮም። ኩሎም ከኣ ደሪቦም ሃሪሞም ጸፋፊዖም ድሓር ሕጂ ናብዛ ጓል እዚኣ ትቐርብ ህይወትካ ኣብ ኢድካ ነረክበካ ኢና ኢሎምኒ እዮም እኮ ከይዶም። እንዳነብዐ ምስ ተዛረበኒ ልበይ ተተንከፍኩ። መን እዩ ከምዚ ክገብር ዝኽእል እንዳበልኩ ከኣ ክሓስብ ከስተንትን ጀመርኩ። እዚ ኣፍቃሪየይ ከኣ ድሕሪ ነዊሕ እዋን ኣነ በቲ ዝሓዝክዎ ገንዘብ ዝኾነ ትካል ምስ ገበርኩ ደዊሉ ኣነ ከምዚ ኢለ ምሳኻ ክቕጽል ኣይክእልን እየ፣ ምኽንያቱ ህይወተይ ኣብ ሓደጋ እዩ ኣትዩ ዘሎ። ስለዚ ኣነን ንስኽን እንተተፈላሊና ወላ ሓንቲ ሓጢኣት ኣይኮነን፣ ግን ከም ኣሕዋት ኩሉ ሳዕ ኣብ ልብና ንዘኻኸር፣ ኩሉ ሳዕ ኸኣ ንደዋወል ኢሉ ኣብ እዝነይ ዓጸዋ። ንዓይ ኩሉ ነገር እዩ ዓጺኒ፣ ኩሉ ነገረይ ድማ እዩ ተንኪፍኒ። እንታይ እዩ ኮይኑ? መን እዩ ሃሪምዎ? መን እዩ ሓንጎል ተንኪፍዎ? ማህረምቲ ጥራይ ዘይኮነስ ነቲ ናይ ቀደም የፍቅረኪ እየ ዝብለኒ ሰብ መን እዩ ቀቲልዎ? ኢለ ፍጹም ክደግሞ ዘይክእል ንብዓት ነባዕኩ። ዘይርሳዕ የለን ከም ዝበሃል ክርስዖ እየ ተገዲደ። ንኹሉ እቲ ፍቕራዊ ህይወት ክርስዖ ተገዲደ። እቲ ምስ ሓፍተይ ኮይነ ካብተን ዝኣከብክወን ገንዘብ መደብ ዘውጽአን ዝነበርኩ ድማ ምስ ሓፍተይ ሓንቲ ትካል ከፈትና። ነዛ ትካል እዚኣ ከኣ ከነዕብያ ንጽዕር ኣሎና። እሱ ሓይሽ በቃ። ካብቲ ክብርኻ ሸይጥካ ክብርኻ ክትመልሰሉ ዘይትኽእል ገንዘብ ጽዒርካ ምንባር ሓይሽ ኢለ ምስ ሓፍተይ እዚ ህይወት እዚ ጀሚረዮ ኣለኹ። ስለዚ ኩላኻትክን የሕዋተየ፣ ኣነ ካብዚ ህይወት እዚ ሓንቲ ጽቡቕ ነገር ኣየትረፍኩን፣ እንትርፎ ደኣ ክብረይን ንእስነተይን ከጥፍእ። ካብ ስራሕ እዚ ዝጥለቦ ዝነበርኩ ምስ ኣወዳት ጥራይ ዘይኮነ፣ ዋላ እውን ምስ ተመሳሳሊ ከምዚ ናተይ ጾታ ክራኸብ እውን ኩሉ ሳዕ እየን ዝፍትናኒ ነይረን። እንታይ እሞ ክገብር? ገንዘብ ኮይኑኒ፣ ገንዘብ ረሳሕ ከምዚ ክገብረኒ ክኢሉ። ሕጂ ግና ተመሊሰ ንዓኽን ይመኽረክን ኣለኹ። በጃኽን፣ እቲ ህይወት ኣነ ርእየዮ እየ፣ እስኻትክን ከኣ ክንፍትኖ ኢልክን ኣይትእተዋ። በጃኽን፣ ህይወትክን ኣብ ሓደጋ ባዕልኽን ከይተእትዋ። ጽን ኢልክን ስለ ዝሰማዕክናኒ የቐንየለይ።